بسم قويتانا إيسوس كريستوس بسم أبوون بسم منفس قدوس حدا أملاخ بسم سلاسي فتوى صدر أملاخ هميت أنحتا سلام أملاخ قبل اللهم مو سلام يبزح لكم نايلو ما أنت حيزة لكم زماس أخو زعبا نايمس أقوع وعلى تامر الساع نايمس أقوع مكحاد لبله كخوني مالتيو مس أقوع من يتيلنا سالسة شومنت عمت أبيت سايدال ودقاء الرئو ليلة لستوصو ليلة سب لسآن سب خوينو إيسوس كريستوس زاد حنا سب مخانو قلاتنا نفولت أينا مالتيو أو ونجيل يوحنس معرف حمشته كاو قطر حدث كاو عسرت حمشته للو بدن بجيرو قدوس يوحنس سلا مساقوعي نقرنا أي مالتيو الناس سب زي تايو نامن وعلة أي رسعتي لنا نا كريستوس إيسوس وعلة هم رسعة مسحفتي يزقولنا مالتيو نا كريستوس وعلة رسعو مساقوع نا كريستوس كحيدو مالتي إن أوزيل اللو أوزي حمام للوي مالتي أو كحدتنا أو علتها مرسى على اللو تشجر حمام بصوت إيا كنرئ دليني أغو مالتينا كابزنا يمس أقوع نمهارو سو من تأيو تيلنا سو مزنا قرزيو مس أقوع عوي نقر تغيرو مالتي خور نقر توهايوه بكريستوس إيسوس لنورو تشجر تقريفو لناي سلاسة شو منتي عامت حمام ناي سلاسة شو منتي عامت تشجرو تقريفو اللي بحانت شعب بحانت دقيقة مالتي جنزنا جرز رسعوه مصاقوع همز أبوتاتنا لولو كخلص تنخسخو كخلص تنخيسا لبالنجار مالتي كريستوس خندل خلو صوفت فيتو نخيسو مصاقوع مالتي بتعمل جرمي نا كريستوس أو زي كنرؤية لنا بتعم تسمعوه مالتي كريستوس إيسوس ما أزيو علو ترسعوه تلنا أو زخلو سب أب كريستوس إيسوس بعمس أبل تلعلو اللؤوان مالتي أو وانجيل ماتيوس نريو تاريخ زنقنينا مالتي عرف عسرا شد شيء قطر حمسة شعنتي مالتي همزي بينا له ليك أكاناتن عبيتي بزلوه اتو على كوا انت تقابره نإيسوس كقتلوه مسكر حاسد يداليو نبرو قنا يرخبون يولنا كنريت لنا قتلو بزحات حاسيوم زمسكرو مصومه كانوا الصومسي حدكوا أيرغبون لخونا حساب لخونا نحست مسكرنت أيهوداويان كجني خالي مالتي كوزم نحست مسكر خوينو لقرا من يتيلنا 38 عامت حامي ملنبره بكريستوس إيسوس التفوس زخبيد وعليتها لتوعلو السب زخبيد واقال توهاو سب نسو إيو مالتي تماليسو مزوم صلاتو حبيرو نكريستوس إيسوس يوقعو له مالتي نكريستوس إيسوس نحست مسكر خوينو قريبني مالتي بتعمي القرن بونجيل ماتيوس وانجيل يوحنس كوسدوكم تلقوا بتعمي لبل سبر نغار يوزي كريستوس إيسوس التناغورو بتعمي خبيد مالتي نا وانجيل ماتيو يوحنس كوسدوكم يمعرف 10 شومنتا قدمنا ومخادي جنس تعوزي كريستوس إيسوس لولو نغار نيرو دحرز إيسوس أبيت مقدس رخبومو نمس أقوع رخبوه إنه حاوي خلقها كابزي زجدد نجارسي كي رخبكاس ماليسخا أي تبدل بولو كابز نجارزي لجدد نجار كي كنا كي تبدل له أتنك أوانيرو مالتو أو جن بتعمل جرم قلت هاي لنا أتي مس أقوع خيدو هي بلو تسوأي مالتي تسوأي خيدو نعيود أتي زحويني يسوس مخانو نجارم نسويلو أملكتهم نجيروهم مالتي نسوم يداريوان يرم نكرسوس እና مستتحاز كريستوس ناوكوس دوكمي مالت بتعم زلحزن ነገር او زيكم تريوا مالتيو ወንጌል ዮሐንስ ምዕራፍ 18 ቁጥር 21 ማለት እዩ ንምንታይ ኢኻ ተሓተኒ ኣለኻ ይብለሎ መኒ ክርስቶስ ማለት እዩ ንሊቀ ካህናት ንሃና እና ንቅያፋ እዮም ሓቲቶም ንምንታይ ኢኻ ተሓተኒ ኣለኻ ይብሎም ሎ ንቅያፋ ወይ ንሃና ንሓዲኦም ማለት እዩ እቶም ዘራባይ ዝሰምዑስ ሕተቶም እንሆ نساتهم نتيزي تزارب خبو يفلطو ايوم إلو ملسلو يبلنا لقصيلو ازي مسبله كابتوم قال حدا نابو دويلو زنبره ليك كانت دو كنزيلخا تملسلو علوخا إلو نإيسوس صفعو يقولو سلامنتا يلو زرلو مساقوع مالتي صفعي ولو نماني نكريستوس صفعي وماني تيلنا مساقوع يلو بلنا بتعمل كر مساقوع صفعي ونكريستوس نليك كهانات نزخور هنا نليك كهانات سنك يا فهم زي الغات من اللي صولو مسخا با يلو صوفعوا مالتي نمن يقل نصوفعوا لكم
ዝሰብ ስኢኑ እናበረስ ሰብ ኮይኑ ለድሕኖ ኢየሱስ ንሱ ኑ ይልጽፋ ኣሎ ዝሰብ ኮይኑ ልመጾ ኢየሱስ ይልጽፋ ኣሎ ዝፈትፊቱ ለኸሎሶ ኢየሱስ ይልጽፋ ኣሎ ብመን ብዝፍትፍት ለኸለሰ ሰብ ማለት እዩ ከቢድ ይኮ ብጣዕሚ ከቢድ ውዕለታዊ ዒልሉ ግን ረሲዑ ዝውዕለታ ረሲዑስ ስለሃናና ስለቀያፋ ተቆርቂሩ ስለናዩ መዝራእትዩ ንክርስቶስ ኢየሱስ ይጸፍዕሎ ብጣዕሚ ይገርም እረና ክርስቶስ ያው ዝግን ዝና ክርስቶስ ስምዒት እዩ አብዝ ከምጾልኩም ደሊኒ ኩንሱ የከሪእኩም ደሊኒ ሃመይ ሃምለሐ ምን ማለት እዩ ብለኸሎስ ኻዮም ሰባት ክትንከስተለኻ ሃመይ ሃምልሕመካ ማለት እዩ ብልደገፍ ኻዮም ሰባት ክትውጋእ ተለኻ እሱ ብለልዕል ኻዮም ሰባት ከውዱቃ ከተለው ሃመይ ሃምልሕመካ እሱ የከሪእኩም ደሊና ብጣዕሚ ክርስቶስ ኢየሱስ ቤተክርስቲያንና ብዙሕ ነገር ትገልጾ ያና ታያትውሎ ኢሳያስ ክናገረሉ ተሎ በትንቢት ለይናገር በጊዕ ለይናገር ግንሸን ናበለ ይምስሎ ነይሩ በበጊዕ ማለት እዩ ለይናገር በጊዕ ሲሉ ልሕረድ ሲሉ ልግረፍ ሲሉ ልውቃዕ ናበለ ማለት እዩ ኣብዚ ግን እንታይ ኢሉ ሃምሊ ምልስ ክንርኢና ማለት እዩ ብዙሕ ክጾፍዕዎ ተሎ ሓሸትኩም ስክሩ ጸጥ ይብል ነይሩ እኮ ንምንታይ ለይትምልስ ይብልዎ እኮ ኣብዚ ንምንታይ ለይትምልስ ኢሎሞ ዞም ኣነ ልምሃርኽዎም ንሶም ይመልሱልኩም ይፈልጡን እዮም ኩሎም ንሶም ደይናገሪ ኣነ ሰይናገሪ ኢሉ ክናገርም ድሌት የውሊ ክናገሮም ጸጥ ኢሉ ሃምጸጥ ልብል በጊዕ ስለ ስጋ ስለ ናይና ኃጢአት ዋጋ ልኸፍል ነይሩና ኣብዚ ግን ብጣዕሚ ስለልሐሞ ኣፉ ይኸፍት ማለት እዩ ክርስቶስ ወንጌል ዮሐንስ ምዕራፍ 18 ቁጽሪ 23 ክንሪኦ ተለና ክርስቶስ ኢየሱስ ከዓ ክፉእ እንተ ተዛሪበ ክፉእ ምዃኑ መስክረለይ ጽቡቕ እንተ ተዛሪበ እንተ ኮይኑ ግና ስለምንታይ ትወቃዕና ኣለኻ ኢሉ መለሰሉ ብጣዕሚ ሒምዎ ዝናይ መጻጉዕ ጽፍዒት ክርስቶስ ማለት ብጣዕሚ ሒምዎ ተሰሚዕዎ ካብዚ ናይ 666 ግርፋት ናይ መጻጉዕ ጽፍዒት ሒማቶ ክርስቶስ ኢየሱስ ዞም 6666 ልገረፍዎ ሰባት ክርስቶስ ኢየሱስ መንነቱ ኣይፈልጥወይ ምን ምዃኑ ኣይፈልጥወይ ናይ ፍቕሪ የቐመሱይ መጻጉዕ ግን ብደንቢ ገይሩ ይፈልጦ እኮ 38 ዓመት ሰብ ሲኢኑ ሰብ ኮይኑሉ ከድሕኖ ለለ ለድሖኖ ዓልጋኻ ተሸከሞት ኣልጋ ከሸክሞ ለኸኣለ ኣምላኽ ኑ ረሲዕዎ ግን ሱ ይሒምዎ በቃ ሳዶር ኣላዶር ዳናት ኣዴራ ኢልና እዚ ሓሙሽተ ቅንዋተ መስቀል ንብለት እሱ ኣይተናገረ እዩ ተናገረ ይብለና መጽሓፍ ቅዱስ ናይ መጻጉዕ ጽፍዒት ግን ተናጊሩ ማለት እዩ ስለምንታይ ኢልዎ በቃ ስለምንታይ ሕማቕ ተተናጊረስ ለይቲ ምስክር ጽቡቕ ተተናግረም ጽቡቕ ለይቲ ምስክር ንምንታይ ሰናይ ነገር ለይትኾን ስለሓቂ ንምንታይ ኢኻ ለይትቆም መጻጉዕ ትማል ሰብ ለይኾንካ ነበርካ ሰብ ልገበርኩ ኣነ ንምንታይ ረሲዕኻ ንምንታይ ኢኻ ስለ ግዝያዊ ድሌት ንግዝያዊ ነገራት ድሌኻ ምስ ቅያፋ ሃና ኮይንካ ምስዞም ዓመፀኛታት ኣይሁዳውያን ኮይንካ ንንጹህ ሰብ ንሐቀኛ ሰብ ክትሰቅል ደሊኻ ኢሉ ተዛሪቦ ማለት እዩ ስለምንታይ ሓቂ ለሓቂ ለይትቆም ለሓቂ ለይትምስክር መጻጉዕ ኢሉ ሒማቶ ማለት እዩ ዞም ውለለው ሰባት ዞም ብሓሰት ክምስክሩ ለዓል ተሓት ልብለው ሰባት ንሶም ናይ ቀመስዎ ይኽእሉ እዮም ለይፈልጥዎ ክኾኑ ይኽእሉ እዮም ዝጣዕሚ እዚ ለይጣዓምዎ ክኾኑ ይኽእሉ እዮም ንሱ ግን ከጣዓሞ ይግብኦ ነይሩ ማለት እዩ ዓይነት ፍትፍት ተኸሊሱ እሱ እዩ እና ውዕለቱ መጻጉዕ ውዕለታ ርስዕ ነይሩ ማለት እዩ እና ካብ መጻጉዕ ሕዞታ ይተልና በቃ ውዕለታ ኣምላኽ ይንረስዕ ውዕለታ ሰብ ወላና ሰብ ማለት እዩ ንምንታይ ጽቡቕ ልኾን ሰባት ኣብዚ ግዜና ለኮ ብጣዕሚ እኮ ከቢድ እኮ እዩ በቃ ሰብ ልባዕሉ ኣይትፈርዶሉ እኮ በቃ ተኸሊሱ ይንከስ ሰብ ተረዲእኩ እና ሰብ ጽቡቕ ምግባር እንታይ ትርጉም እኒአዎ ይብለካ ንሓበሻ ጽቡቕ ምግባር ይብለካ ዋይ ንሓበሻ ጽቡቕ ምግባር እኮ ባዕልኻስ ኢደይ ንኸሰኒ ማለት እዩ ይብለካ እንታይ ትብልዎ ባዕልኻ ንኸሰኒ ኢደይ ማለት እዩ እና ኢድናስ ክንከሰይ እንደሊ ኢሎም ኢዶም ኣጣሚሮም ክሕግዙና ደለዩ ጽቡቕ ገብሩና ደለዩ ግን ጽቡቕ ንከይገብሩ ዕንቅፋት ንኾኖም ኣለና ማለት እዩ ንምንታይ ውዕለታ ንርስዕ ሰባት ተመሊስና ንኦም ኣብ ልዕሊኦም ቸይቸይ ንብል ሰባት እዚ ነገር እዚ ንሕሰበሉ ማለት እዩ ውዕለታ ክንርስዕ የብልና ኣብ ህይወትና እዚ ነገር ብጣዕሚ ክንሕዞ ኒኢና ክንርስዕ የብልና ተኸኢልና ኣብ ልብና ጽላት ተለይ ኮይኖም ኣብ ኣጀንዳ ክጽሓፍ እኒኦ በቃ ውዕለታ ናይ ልኾነ ዓርኬ ውዕለታ ናይ ልኾነ ኣቦይ ውዕለታ ናይ ልኾነ ቤተሰብ ውዕለታ ንኣምላኽና ውዕለታ ንእግዚኣብሔር ውዕለታ እግዚኣብሔርስ ብዙሕ ነገር ይልገብረልና እኮ ብዙሕ ሰብ ሃይማኖት ተቐይሩላ ገለ ረሲዕዎ እዚ ውዕለታ እኮ እዩ ብዙሕ ድንግል ማርያም ለይ ትገብረልና ነገር ዶ ይህሊ ይኾን ኣብ ህይወትና ቅዱሳን ለይ ይገብሩልና ነገር ዶ ይህሊ ይኾን
እሱ ግን እናረሳዕናዮ ንመጽሞ ሰይጣን መጫወት ይገብረና ማለት እዩ እና ውዕለታና አምላኽ ይኹንና ቅዱሳን ይኹንና ዲና ማርያም ይኹን ክንጽሑፎ ኒኤና በቃ ክንምዝግቦ ኒኤና ክንርሱዖ ይብልና በቃ አምላኽ ካብ ኩሉ ነገር ዝጸልኦታ እዩ ውዕለታ ምርሳዕ ብጣዕሚ ተሰሚዕዎ እዩ ክርስቶስ ናይ መጻጉዕ ምርሳዕ ውዕለታ ካብ ናይ ይሁዳ ክሕደት ናይ መጻጉዕ ክሕደት እዩ በቃ በሊጽዎ ሕሚምዎ በቃ ክርስቶስ ኢየሱስ ወላ ናይ ይሁዳ ተሕመሞም ኣብ ልዕሎ ኣብ ዒሉ ኣብ ልሕደሮ ናሕደሮ ዝኩሉም ናገበሮ ኣስዒሙ እኳ እንትሕሊፉ እንተሃቦ ግን ናይ መጻጉዕም ካብ ኩሉ ንላዕሊ ሕሚምዎ ሃምሊ ሕመሞ ናይ ቤተክርስቲያን መዛግብቲ ይዝግቡልና ማለት እዩና ውዕለታ ክንርስዕ ይብልና ማለት እዩ ናልኾነ ይኹን ማለት እዩ ካብ ውዕለታ ክርስዕ ይውሊ እና አንሕናም ንሰብ ኢልና ክንገብር ይብልና ማለት እዩ ሰብ ከሐጉስ ኢልና ሰብ ከብል ኢልና ብስራይ ክንገብር ይብልና ከምዚ ዓይነት ክንገብር ይብልና ግዴታ ይኹል ሻዓም ካብ ሰብ ኣኾሊሰስ ክኹለስ ኢልና ክንጽበይ ይብልና ኣኾሊስኻ ምንካሳምሉሎም እዚ ሓሲብናም ኮነ ኹልስ ኒና ስለመን ኢልና ስለ ክርስቶስ ኢየሱስ ፍቅር ኢልና ማለት እዩ ስለኑ ኢልና ማለት እዩ ንኦም ንሰብ ውዕለታ ምውዓል ንኣይ ምውዓል ኢሉ ውክልና ስለልሃቦም ደቂ ሰባት ዝነገር ስለለሎ ንክርስቶስ ኢየሱስ ኢልና ባዕሉ ክሕሰና እዩ ኣምላኸይ ክሕሰን እዩ ኣምላኽ ክበን እዩ ኣብለይ ጠፍ ነቐዝ ኣብለይ ነቕዞ ሰራቂ ኣብለይ ሰርቆ ቦታ መዝገበይ ክቐምጥ ኢልና ክንገብሮኒ ኢና ማለት እዩ እንበይ ክኹልስ ኢልና ክኹልስ ኢልኖም ከንጽበዮ ታይቴልና ብኻሊም ድሕር መጋረጃም ለኾነ ነገር ስለሎ እዩ ምስኡ ስለምንታይ ደቂ ሰባት በዝሒ ክፉእ መንፈስ ስለለሎ ዝኽፉእ መንፈስም ዝሰምስኡ ለሎ ዝሰብሱ ጽቡቕ ናይ ጽቡቕ ነገር ስለለይፈቲ ልረዶኦ ሰብ ኣይፈቲ ሃኡ ታይገብረና ዝርኹስ መንፈስ ታይገብር ማለት እዩ ንኣና ጸላኢና እዩ ንዝሰብሱ ስለረዳእናዮ ማለት እዩ ንዝሰብሱ ስለረዳእናዮ ዝመንፈስ እሱ ጸላኢና ኮይኑ ጸላኢ ስለለኾነና ዝሰብሱ ጸላኢ ስለለኾነ ናዩ ሓጎስ ናዩ ደስታ ስለለይሊ ስለለይፈቲ ናዩ ሓጎስ ናዩ ደስታ ስለለይፈቲ ንኣና ጸላኢ ኮይኑ ይለዓለና ማለት እዩ ናኾልስና ክንከስ ይገብረና ማለት እዩና ጽቡቕም ከይንገብር ሸይጣን ሃምዚልና በልና ክንድሓርን ናዩ ወጥመዲ መጻወዲ ኣይ ማለት እዩ ካብ ጽቡቕ ነገር ንምርሓቕ ልጥቀመሉ ስልቲ እዩ እና ዝክንፈልጦኒ ኢና ማለት እዩ ንሰብኢልና ክንገብሮ ነገር ክልም ይውሊ ጽቡቕ ነገር ንገብር ሰባት ማለት እዩ ንውዕለታ ንውዕል ሰባት ንውዕለታ ሰባት ልኾንና ማለት እዩ በእውነት የዋሃን ሃም ኣምላኽና ክርስቶስ ኢየሱስ ንመርስሎ ሰባት ታሊና እሱ ንውኢልና ንክርስቶስ ኢየሱስ ኢልና እምበይ ንሰብኢልና ክንገብሮ ነገር ክልየውሊ ማለት እዩ ስለምንታይ ክጎድኡና ስለለኹሉ ደቂ ሰባት ጽቡቕ ጌርና ጽቡቕ ንከይንፍደን ኸሊና ማለት እዩና ንሱ እዩ ካብ መጻጉዕ ንምሃሮ ነገር እዚ እዩ ውዕለታ ረሳዒ ነይሩ መጻጉዕ ብጣዕሚ ለኾሎሶን ነኸሰይ መጻጉዕ ብጣዕሚ ለልዕሎ ብጽፍዒት ለወቃዒ መጻጉዕ ማለት እዩ እና ካብ መጻጉዕ እሱ ጽቡቕ ንገብር ተለና እና እሱም ናትጸበና እዚ ነገር እዚ ተሓሳብ ጌርና ክንገብር ሃምለለና ንምስትዋስ ለኣክል እዩ እና ኣብዚ ጽንሐልና ናይ መጻጉዕ ነገር ሰሙነ መጻጉዕ ጽሕና ኒና ደብረ ዘይት ቀጻሊ ስለ ደብረ ዘይትን ብዙሕ ነገር ክንመሃር ኢና ኢለ ተስፋ ይገብር ስለ ደብረ ዘይት ንምሃሩ ነገር ልዮ ርኹሳት ኣብ ቤተ መቕደስ ክቆሙ ተለዉ አንሽዑ ኣብ በርሃም ለወጻሕ ክፍለጡ ብሎ መን እዮም ዞም ርኹሳት መን እዮም ካብ ቤት መቕደስ ኣትዮም ለለዉ ዝኽፉእ ዘመን ዝናይ መጠረሻ ጊዜ ሓምሊ በጽሕ ትፈልጡሉ ምልክት በለስ ክትቁጥቁጥ እያ በለስ ክትፈሪ እያ ኢልዋ መን እያ እዛ በለስ ልብል ትርጉም ብስመይ ብዙሓት ክመጹ እዮም ንብዙሓትም ከስሕቱ እዮም ልብል ንሱም መን እዮም ዞም ብዙሓት ሰባት መን እዮም ከዞም ለስሕቱ ብስመይ ክመጹ እዮም ንብዙሓት ከስሕቱ እዮም ተባሃሉ መን እዮም ዞም ብስሙ ልመጹ መን እዮም ከብዙሓት ዞም ልስሕቱ እስካ መጨረሻ ልጸንዐ ንሱ ክድሕን ይልብል ንሱ ነገራት ማለት እዩ ኣብ ደብረ ዘይቲ ስፍሕ ልበለ ትምህርቲ ስፍሕ ለለ ሚስጥር ስለለለዎ ሃምና ኣምላኽና ሰናይ ፍቓድ ክንሪኦ ክንምኩር ኢና ማለት እዩ ብቐጻሊ ሶሙን ማለት እዩ እና ኣብለለኹሞ ሰላም ኣምላኽ ይብዝሕልኩም ክፉእ ኣይግኒኹም ክፉእ ማይተንክፍኩም ሰላም ኩኑታ ኣብዚ ጽንሐለይ